ቅድሚ ሕጂ ብዛዕባ ናይ ቫክሲኔሽን፣ ብዛዕባ ናይ ክታበት ናይ ቆልዑ ተዛሪበ ነይረ። ናይ ኣብ ጥንስኸ እንታይ ዓይነት ክታበት ክትወስዳ ኣለክን ገለ ኢለ ተዛሪበ ነይረ። እዚ ግን ኣብቲ ናይ መጀመርታ ግዜ ቲክቶክ ዝኸፈትኩሉ፣ ወላ ኣነስ ቲክቶክ ከመይ ጌርካ ጥቀም፣ እንታይ እቲ ቪድዮታት ከመይ ጌርካ ትሰርሕ ሽዑ እየ ድመሃር ነይረ። ሕጂ ግን ኦልሞስት ዓመት ጌርና ኣለና እዛ ቲክቶክ ካብ ንኸፍታ፣ ብሓንሳብ ካብ ንመሃር ኦልሞስት ዓመት ጌርና ኣለና። ናይ መጀመርታ ዓመት ሲ ግራጁዌት ንገብር ኣለና። ሕጂ እዚ ኩሉ ዝተዛረብናሉ፣ ኣብ ጥንሲ እንታይ ኣሎ፣ ንቆልዑ እንታይ ክመፆም ይኽእል፣ ብዙሕ ሲ ተማሂርና ክንከውን ተስፋ እንዳገበርኩ እንዴ። ሕጂ መሊሰ ክፀቕጠለን ነተን ናይ ክታበት ዘረባ ማለት እዩ። ሕጂ ኣብ ጥንሲ ዝበዝሕ ግዜ ኣርባዕተ ዓይነት ክታበት ኢና ክንህበክን ንደሊ። እታ ቀንዲ እታ Tdap ትበሃል፣ ናይ ቴተነስ፣ ዲፕቴሪያን ፐርቱሲስ፣ ናይ RSV፣ ናይ ሰዓል ፍሉ ሾት፣ ናይ ኮቪድ ከዓ። እዘን ኣርባዕተ ብዙሕ ሬኮመንድ ንገብረን ማለት እዩ። ካብዘን ኣርባዕቲአን እታ Tdap፣ እታ RSV፣ ኮቪድ and flu vaccine፣ እተን ሰለስተአን፣ እተን RSV፣ ኮቪድ and flu ክትወስድወን እንተኽኢልኩም ፕሊዝ ውሰድወን ንብል። ግን ኣብ ከምዚ ሳመር፣ ኣብዚ ሰዓል ብዙሕ ደይብሉ ግዜ ትሓርሳ እንተኾንክን፣ ወላ ኣነ ብሓቂ ክምህር ከለኹ ብውሽጢ፣ ሳመር ይኹን ክትሓርሳ እዚ ናትክን ምርጫ እዩ። ኦፍ ኮርስ ሽዑ እወ ሰዓል ገለ ኣሎ እንድዩ፣ ግን ከምቲ ኣብቲ ዊንተር ኣብቲ ዛሕሊ ዘለዎ ግዜ ከምኡ ስለ ዘይኮነ ኣገን ሕሰባሉ። ግን ተደሊኽን ፀገም የለን። እታ Tdap ግን ናይ ቴተነስ እንተላይ ስለ ዘላታ ናይ ደም ኢንፌክሽን ምእንታን ከይህሉ፣ ንቆልዑ እውን ከምኡ ድሓር ከይሕዞም ውሰድኣ ንብለክን ማለት እዩ። ካብዘን ኣርባዕተ ኣብ ዊንተር ትሓርሳ ተኾንክን ግን እቲ ሰዓላት ገለ ብዙሕ ስለ ዘሎ ንስኽን ከይትሓማ ሓደ፣ ምክንያቱ ንስኽን ተሓሚምክን ንስኽን ፅቡቅ ተደየለኽን ቆልዓ እውን ፅቡቅ የለን ማለት እዩ። ብኸምኡ ኢና ውሰድኦ ንብለክን። ካልኣይ ከዓ ኣብቲ ሽዑ ሰዓት ትሓርሳ እንተኾንክን እቲ ካብ ከምኡ ዓይነት ሕማማት ድከላኸለልና ኣብ ነፍስና ድፍጠር እቲ ኣንቲቦዲ ንብሎ ማለት እዩ። በቲ ክታበት ዝተዋሃቦ ነፍስናስ ንነብሱ ከመይ ገይሩ ይከላኸል ተማሂሩ ምእንታን ክፀንሕ ኢልና ንህቦ እዩ እቲ ናይ ቫክሲኔሽን። ብኸምኡ ንቆልዑ ሓሊፎም ክፀንሕ፣ ሽዑ ኣብ ጥምቀት ድዩ ሰብ ክበፅሓካ መፅዩ ገዓት ክበልዕ፣ መርዓ ኣሎ፣ ቤተክርስትያን ኣሎ፣ ዝኾነ ሽዑ ንቆልዑ ከም ሰዓል ተሓሊፎም እቲ ነብሶም ፈሊጥዎ ምእንታን ክፀንሕ ደሓር ካብቲ ዓቐን ንላዕሊ ከየጥቅዖም ኢልና ንህበክን ነገር እዩ እቲ ናይ ኣብ ጥንሲ ከለኽን ንህበክን። ምክንያቱ ሕሰቦ ንዓኹም እታ ድኸፈአት ሰዓል ከመይ ገይራ ፈፈው ተብለና። ወላ ኣነ ሕጂ ስጋብ ሕጂ ሰዓል ኣላሃኒ ብበቃ ብሃትሸው ብምስዓል በቃ ልበይ ስጋብ ቶክ ቶክ ትብለኒ ትገብረኒ ኣላ ኣብ ጓል 30 ዓመት ከለኹ ከማን። ሕጂ ሽዑ ተወለደ ንእሽተይ ቆልዓ፣ ንእሽተይ ጓል ቆልዓ ከመይ ገይራስ ፈፈው ተብሎም። ብኡ ድመፀ ረስኒ ናይ ሓንጎል ከምዚ ናይ በዓል ሜንንጃይትስ ገለ ክገብሩ ይኽእሉ። ብዙሕ ነገር ኣሎ። ሕጂ ንኸምኡ ንክትከላኸለሎም ኢልካ ትህቦ እዩ ኣብ ጥንሲ ማለት እዩ። ምስ ሓረስክን እቲ ኣብ ኩሉ ግዜ ድብላ ምስ ሓረስክን ክሳብ 2 ወርሒ ወላ ሓንቲ ዋይ ኣይወሃቡን እዮም ቆልዑ። ሜይቢ ናይ RSV ሲዘን እንተኮይኑ እቲ ኣንቲቦዲ፣ ሞኖክሎናል ኣንቲቦዲ ዝበሃል ኣሎ። ቫክሲን ደይኮነስ እቲ ኣብ ነብስና ክፈጥሮ ደለዎ ንቁሩብ ግዜ ክሕግዞም ድኽእል ይህብዎም ኣብቲ ሕክምና ማለት እዩ። ሕጂ ኣብቲ 2 ወርሒ ኣብ ድወሃብዎ ነገራት ከዓ እንታይ እዩ ድገብር ደሎ? ንከምዚ ዓይነት ሕማም ንኸይሕዞም ነቲ ሕማማት ክከላኸለሎም ኢልና ንህቦም ማለት እዩ እቲ ቫክሲን። ሕጂ ክንደይ ግዜ ትመፃኒ ሕቶ እንታይ እያ? ካብዘን ኩለን ክህብዎም ድደልዩ ሲ እንታይ እያ እታ ቀንዲ ክወስድዋ ደለዎም? እዚኣ ክብለኩም ኣይክእልን እየ፣ ምክንያቱ ኩሉ ቀንዲ ስለ ዝኾነ። እዚ ሕማማት ሲ ብኸመይ ጠፍዩ? እዚ በዓል ፖሊዮ ብኸመይ ጠፍዩ? በዓል እዚ ሪኬት፣ እዚ እግርካ ድሕዘካ ብኸመይ ጠፍዩ? ነቲ ሰባት ነቶም ቆልዑ ምስ ተወልዱ እቲ ደድሊ ክታበት ትህቦም፣ እቲ ሽዑ ብኸምኡ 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 እንዳጠፈ መፅዩ እቲ ሕማማት ማለት እዩ። እቲ ቅድሚ ሕጂ ንክንደይ ሰባት ኣብ ሞት ደብፅሖም ነበረ፣ ንክንደይ ሰባት ዓይኖም ከም ድዕውሩ ድገብሮም ነበረ ሕማማት፣ ክንደይ ሰባት ብደይ ከውን ሰዓል ድሞቱ ነበሩ፣ ብደይ ከውን ነገራት። ንሕጂ ንሕና ኣይ ክላእ ሰዓል እንደ ሒዝሓኒ ንብሎ፣ ቅድሚ ሕጂ እንታይ ነይሩ? ብሰዓል ሞይቱ እዚ ቆልዓ፣ ብሰዓል ሞይቱ እቲ ሰብኣይ፣ ብሰዓል ሞይታ እታ ሰበይቲ እዩ ነይሩ። ናይ ቅድሚ ሕጂ፣ ቅድሚ ናይ ሳይንስ፣ ቅድሚ ናይ ቫክሲን ምህላው እዚ እዩ ነይሩ እቲ ዘረባ። ሕጂ ግን ኦኬ፣ ፅቡቅ እቲ ሕማም ከይመፀካስ ከመይ ጌርካ ትከላኸል፣ እቲ ቫክሲን ማለት እዩ። I know ወላ ትማሊ ከማን ናይ ሓንቲ ሓፍትና ማራ ድፈትዋ ኣላ ኣብዚ እንዳረኣኹስ እውን ሓደ ወደይሲ ከምዚ ከኽትቦ ኢለስ ሓንቲ ፅሒፋ ከይተኽትቦ ኢላ ፅሒፋለይ በቃ የኽተብኩዎን ገለ ኢላ በቃ ብጣዕሚ ተሰሚዕኒ። ምክንያቱ ካብ ሓልዮት እያ እታ ሰበይቲ ኣይተኽትብዮ ንወድኺ ኢላታ። ንሳ እውን ከም ሓልዮት ገይራ ወሲዳቶ። ይርዳእኒ እዩ። ግን እቲ ናይ በዓል ኦቲዝም ብዛዕባ እቲ ናይ ምዝራብ ነገር ገለ ኣብቲ ኮሚኒቲና ንዛረቦ በጃኹም፣ በጃኹም፣ በጃኹም ምስ ቫክሲን ወላ ሓንቲ ደራኽብ የብሉን። ምስ ቫክሲን ወላ ሓንቲ ደራኽብ የብሉን። ከምታ ቅድሚ ሕጂ ዝሃብክዋ ኤግዛምፕል ኣነ ነዛ ናይ ቫይታሚን ዲ ኣብዚ ከለኹ እንታይ ክብለኩም ቫይታሚን ዲ ኣነ መዓልታዊ ድወስድ ኣብ ናተይ ደስክ ከማን ኣሎ። ቫይታሚን ዲ ፕሊዝ ውሰዱ። ሕጂ let's say ነዛ ቫይታሚን ዲ ኣልዕል ከብላ ከለኹስ እታ ልጅ እንታይ ከም ዝኾነ ጥፍእ ትብል። ዋ፣ እንታይ ደኣ ኮይና ኢለ ኮፍ ኣብላ። ሽዑ ፅንሕ፣ ፅንሕ፣ ፅንሕ ኢለ ከዓ ድሕሪ ክንደይ ሰዓታት ገለ ከዓ ከይተረዳእኒ ነዚ ኣልዕል ከብላ እታ ልቺ ጥፍእ ትብል። ሕጅስ እዚኣ ነታ ልቺ ኣፌክት ትገብረላ ክብል ኣይክእልን እየ። ምክንያቱ እንታይ ደራኽብ ኣለዋ ምስታ ልቺ? የብላን። ግን ሓንሳብ ሓንሳብ ከልዕላ ከለኹስ እታ ልቺ ትጠፍእ ኢለ እዚኣ ነታ ልቺ እንታይ ሽሙ ትገብራ ደላ፣ ኮንትሮል ትገብራ ደላ ክብል ኣይክእልን እየ። ሕጂ of course ንገሊኦም ቆልዑ እቲ ቫክሲኔሽን ክንህቦም ከለና፣ እቲ ምዝራብ ድዩም ደንጊዮም፣ እግሪ ምትካል ድዮም ደንጊዮም፣ ካልእ ነገር እዩ ከምኡ ገይሮም እምበር ቫክሲን ከምኡ ድገብር ኣይኮነን። ከምኡ ድገብር ነይሩ ተትኸውን ኣብ ብምሉኡ ሰብ ከምኡ ምራእናይ ማለት እዩ። ስለምንታይ ንገሊኦም መሪፁ ከምኡ ገብር? It doesn't work that way. So please፣ ንሰብ ድበለካ ምስማዕ ይርዳእኒ እንድዩ፣ ኣሕዋትና እንድዮም፣ ካብ ሓልዮት ኖ ከምዚ ትግበራ፣ ከምዚ ትግበራ ከም ንበሃል ዘለና፣ ይርዳእኒ እዩ። እዚ ግን እቲ ናይ ፍርሒ ነገር ሲ ካብቲ ደድሌና ነገራት የትርፈና ኣሎ። ክንደይ ኣለዋ፣ ዋይ ኦልትራሳውንድ ሲ ኣይገብሮን እየ፣ ናይ ኮምፒውተር እንታይ ሽሙ ሕማቕ ኢለናኒ። ዋይ ስለምንታይ ገለ ብለን እንድዒ ከምኡ ኢለናኒ። ኦኬ፣ ብኸመይ ደኣ እሞ ክንፈልጦ ኢና እንታይ ኮንኪ ኣለኺ ብውሽጢ? ዋ፣ ብደይ ብኡ ክንፈልጥ ኣይንኽእልን፣ ኣይንኽእልን ኢና። ኦኬ፣ እሞ ክገብሮ። ሽዑ፣ ኦ፣ ከም ዝለክን፣ ከም ዝለክን ምስ በልኩን ሽዑ፣ ዋይ፣ ኣድልያትኒ እባ ነይራ እዛ እንታይ ሽሙ ስቕ ኢለ ተረፍኩ። ኣሎ ነገራት። So anyways፣ እቲ ናትኩም ሪሰርች እንዳገበርኩም፣ ሓደ እቲ ኣብ ጥንሲ ክትወስዶ ዘለክን ቫክሲኔሽን፣ again ክደግመልክን፣ እታ ቲዳፕ ቀንዲ ናይ ቴታነስ፣ ዲፕቴሪያ ን ፐርቱሲስ፣ ፕሊዝ፣ ኣብ ብንእሽተና ኮለና ዋላ ኣብ ኤርትራ ድህቡና ነበሩ ትምህርቲ እያ እሳ፣ ብጣዕሚ ኢምፖርታንት እያ እሳ። እታ RSV፣ ፍሉ and ኮቪድ ኣብ ዊንተር ትሓርሳ እንተኾንክን፣ I highly recommend። ኣብ ሳመር ገለ ትሓርሳ እንተኾንክን፣ እሱ ናትክን ምርጫ እዩ። ምስ ሓረስክን ከዓ ንቆልዑ እቲ ቫክሲን ከምኡ ኢልክን ትፅሕፋለይ፣ ኖ፣ እዚ ጥራይ ውሰዱ፣ እዚ ጥራይ ኣይውሰዱ ኣይብለክን እየ። ምክንያቱ ኩሉ ኢምፖርታንት ስለ ዝኾነ። ንቆልዑ ሲ ወላ ሰዓል እዩ ኣብ ሞት ከብፅሖም ድኽእል። በቲ ብኡ ድመፀ ነገራት፣ በቲ ናቱ ረስኒ፣ በቲ ናቱ ናይ ሳምቡኦም ምስትንፋስ ስእኑ፣ ናይ ገሊኦም በቲ ብጣዕሚ ላዕሊ ረስኒ ናብ ናይ ሓንጎል ይትንከፍ። ብዙሕ ነገር እዩ ደሎ። So please, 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 please፣ ቫክሲን ኣይኮነን ኦቲዝም ደምፅእ። እዚ እውን ሕጂ ክደግመልኩም፣ ቫክሲን ኣይኮነን ኦቲዝም ደምፅእ። ኦቲዝም እንተለዎም ገሊኡ ናይ ጀነቲክ፣ ገሊኡ ኣብ ጥንሲ ዝኾነ ጎዲልዎም እንተሎ፣ ገሊኦም it's just ናይ ኣብቲ ፋሚሊ ከምኡ ኣሎ፣ ወይ ናይ ገሊኦም እቲ ናይ ክሮሞዞም ገለ ንብሎ ንዛረበሉ ነገራት ኣብ ከምኡ ኤረር ዝኾነ እንተሎ ድመፅእ እዩ፣ ቫክሲን ድመፅእ ኣይኮነን። So please፣ እዛ ብዙሕ ሕቶ ትሓታ ንደለኽን ናይዚ ቫክሲኔሽን፣ ሆፕፉሊ እዚኣ መሊሰልክን ክኸውን ተስፋ እንዳገበርኩ እየ። ብናይ ኣዴታት ጥራይ ክትፈልጣ ተደሊኽን ኣለክን ቪድዮ፣ ስክሮል ተጌርክን ናብ ናተይ ቲክቶክ፣ ፕሬግነንሲ ቫክሲን ድብል። ብዛዕባ ናይ ቆልዑ ተደሊኽን እውን ናይ ችልድረን ቫክሲኔሽን፣ ናይ ቆልዑ ቫክሲኔሽን ድብል ቪድዮ ኣለክን። ኣብ ልዕሊኡ ከዓ እዚኣ ኤክስፕላኔሽን ናይ ክልቲኡ፣ ስለምንታይ ኣብ ጥንሲ ትወስዶ፣ ስለምንታይ እዩ ኣብ ምስ ሓረስክን ንህቦም እንታይ እዩ፣ ኣብ 2 ወርሒ፣ 4 ወርሒ፣ 6 ወርሒ መሊሶም ኣብ ዓመት፣ ሽዑ ከዓ ኣብ ትምህርቲ ከዓ ይወሃቡ ማለት እዩ። Anyways፣ ሆፕፉሊ መሊሰልክን ክኸውን ሕቶኽን ተስፋ እንዳገበርኩ እየ። ንሕጂ ግን ብሩኽ መዓልቲ።